ናይ ዝሓለፈ ዓርቢ ሊኩዊዲቲ ክወስደልና እዩ ማርኬት። ሶ ሊኩዊዲቲ ምስ ወሰደ እንታይ ኣለዎ? ነታ ኦርደር ብሎክ ናትና ፕላስ ኒው ዊክ ኦፕኒንግ ጋፕ ኣኽቢሩ ኣብ 4 ኣወር ተኸይድና ዝያዳ ክንፅረልኩም እያ። ማርኬት ንላዕሊ ክወፀልና ተኽእሎታት ኣለዎ። ሶ 50% ተኸቢርልና ብላዕሊ ባይ ኣቲና፣ ምናልባት ሶኒ ተኣቲና ክሳብ ረቡዕ ዘሎ ድዩ ክሳብ ሰሉስ ዘሎ እንተ ኣብዚ ተበፂሕልና፣ ዝሓለፈ ወርሒ ዝነበረና ስእሊ መጀመርያ እንታይ ይመስል ኢና ክንድስሶ። 88,000 ንክኸውን ትፅቢት ኣሎ። ሰላም ጥዕና ሃበለይ፣ ከመይ ትኾኑ? ሰላም ክትብሉ በዓል ሙሉእ ተስፋ እየ። ሜሊ ቶቶ ካብ ቶቶ ትሬድስ ምሳኹም ኣለኹ። ብዛዕባ ቶቶ ትሬድስ ንመጀመርያ እዋን ትሰምዑ ተሊኹም፣ ዌል፣ ኮንግራቹሌሽንስ። ምክንያቱ ኣብዚ ናትና ቻነል ተኣቲኹም ካብ A ክሳብ Z ብዛዕባ ትሬዲንግ ብቅድመ ተኸተል ዝተፈላለየ ትምህርትታት ክትረኽቡ ኢኹም። ሰናይ ናይ ትምህርቲ ግዜ ማለት እዩ። እዚ መደብ ግን ወትሩ ቀዳመ ሰንበት ዝዳሎ ኮይኑ ብናትኩም ፍቕሪ፣ ምትብባዕ፣ ሓልዮት፣ ስልጡንነት ስፖንሰር ዝግበር ክኸውን ከሎ ብዘሐጉስ ኣጋጣሚ ሓድሽ ወርሒ ከምኡ ኸዓ ሓድሽ ሰሙን ኢና ንጅምር ዘለና። ስለዚ ዝሓለፈ ወርሒ ከመይ ተጠቂመ ንዝመጽእ ወርሒ ኣነ ይግምቶ፣ ሰሙናዊ ናተይ ዊክሊ ኣውትሉክ ፋንዳሜንታሊ፣ ቴክኒካሊ ሸር ዝገብረኩም ክኸውን እዩ። ኣነ ብተወሳኺ ናይ ዕዳጋ ዕላማታት ወይ ከዓ ታርጌታት ኣብዚ ወርሒ እዚ እንታይ ከም ዝመስሉን ኣብ ሰሙን እዚ እንታይ ከም ዝመስሉን ብክልቲኡ መልክዕ ፋንዳሜንታሊ፣ ቴክኒካሊ ሸር ዝገብረኩም ክኸውን እዩ ማለት እዩ። ሶ ከምቲ ወትሩ ኣብ ከባቢኹም ሻሂ ቡን ቅርብርብ ኣቢልኩም ናትኩም ትሬዲንግ ቪው ከፊትኩም ነዚ ቪድዮ ክትከታተልዎ ከዘኻኽረኩም ይፈቱ ማለት እዩ። ቅድሚኡ ግን ትሬዲንግ ጉዕዞኻ ንክትጅምር ካብ ዘድልዩኻ ኣዝዮም ወሰንቲ መሳርሒታት ብሮከር እዩ። ኣብ ናትና ናይ ትሬዲንግ ኮሚኒቲ ወይ ከዓ ካባኻትኩም ዝመፀኒ ሕቶ ተሃልዩ ከዓ ብብዝሒ እንታይ ዓይነት ብሮከር ኢኻ ትጥቀም ዝብል እዩ። ኣብዚ ሕጂ እዋን ናይ ቫንቴጅ ብሮከር ተጠቃማይ እየ። ቫንቴጅ ዝመረፅኩሉ ምኽንያት ከዓ ንጀመርትን ንፕሮፌሽናል ትሬደራትን ምቹኣት ብምዃኖምን ከምኡ ከዓ እቶም እንኮ ክሳብ 500 ሌቨሬጅ ዝህቡ ኣብ ኤውሮጳ፣ ኣብ UK፣ ኤሽያ፣ ኣፍሪቃ ረጉሌትድ ዝኾኑ ኢንተርናሽናል ወይ ከዓ ዓለም ለኻውያን ብሮከር እዮም ማለት እዩ። ሶ ካብ ዝኾነ ስካም ንምድሓን እታ ትኽክለኛ ሊንክ ማለት እዩ ኣብ ኮመንት ገዲፈልኩም ኣለኹ። ኣብ ዲስክሪፕሽን እውን ክትረኽብዋ ትኽእሉ ኢኹም። ኣቲኹም ዴሞ ብምኽፋት ናይ ትሬዲንግ ጉዕዞም ክትጅምሩ ትኽእሉ ኢኹም። ካልእ ዘሐጉስ ብስራት ኣለኒ እዩ። ንሱ ከዓ ቶቶ ትሬድስ ኮምፒቲሽን እዩ። እዚ ከዓ ናይ ቶቶ ትሬድስ ናይ ትሬደራት ውድድር ኣብ 2027 ኣዝዩ ዓብዪ ዝኾነ ክነዳሉ ኢና ማለት እዩ። ሶ እዚ ውድድር እዚ ንኸይሓልፈኩም ኣብዛ ትርእይዋ ዘለኹም ናይ ቴሌግራም ግሩፕ ናትና ጆይን ምግባር ግዴታ እዩ። ብተወሳኺ ኣብዚ ናይ ቴሌግራም ቻነል ናትና ብዛዕባ ኣብዚ ቪድዮ ዝዝርጋሓልኩም ኢንፎርሜሽን፣ መጽናዕትታት፣ ዝኾነ ለውጢ እንተሃልዩ፣ ናተይ ፖይንት ኦፍ ኢንተረስት መዓልታዊ ትሬድ ዝገብረሉ፣ ሓደ ሓደ ግዜ ከዓ ጽቡቕ መእተዊ ክረክብ ከለኹ ሸር ዝገብረልኩም ቻነል እዩ። ሶ ጆይን ንክትገብሩ ክዘኻኽረኩም ይፈቱ። ካልእ ኣገዳሲ ነጥቢ ክሓልፎ ዘይደሊ እውን ቶቶ ትሬድስ ዓመታዊ ሓደ ግዜ ናይ ሜንቶርሽፕ ኣገልግሎት ንህብ ኢና ማለት እዩ። ንሓደ ዓመት ከዓ ፕሮፌሽናል ክኾኑ ንዝደልዩ ትሬደራት ናይ ሜንቶሪንግ ኣገልግሎት ንህብ ኢና ማለት እዩ። እዚ ናይ ሜንቶርሽፕ ፕሮግራም ቅድሚት ዓመት ምጅማሩ እዩ ዝመልእ። ኦልሬዲ ናብ ምምላእ ገጽና ኢና እውን ማለት እዩ። ሶ ምዝገባ ወርሒ 6 ጀሚርና ስለ ዘለና እቶም ኢንተረስትድ ዝኾንኩም ፕሮፌሽናሊ ንትሬዲንግ ከም ሞያ ክትሕዝዎ ትደልዩ ጆይን ክትገብሩ tototrades.nl ኢልኩም ኣብ ዌብሳይትና ኣቲኹም ቸክ ክትገብርዎ ወይ ኣብ ኮመንት እውን ገዲፈልኩም ኣለኹ፣ ቸክ ግበርዎ ኢኹም ማለት እዩ። እንተ ደኣ ቢዚ ተኾንኩም ክትመሃሩ ዘይትኽእሉ ግን ከዓ ብዛዕባ ትሬዲንግ ኣፍልጦ ዘለኩም፣ ኣነ ክኣቱ ከለኹ ትኣትዉ፣ ክወፅእ ከለኹ ትወፁ፣ ሲግናል ትደልዩ ትሬደራት ተሃሊኹም ከዓ ንናትና ሴልስ ማናጀራት በዚ ቴሌፎን ትርእይዎ ዘለኹም ኮንታክት ክትገብርዎም ትኽእሉ ኢኹም። ደን ምሳይ ትሬድ ክትገብሩ ትኽእሉ ኢኹም ማለት እዩ። ኣልሞስት ናብ ከባቢ 6 7 ሰዓት እዩ እዚ ቪድዮ ንክሰርሖ ዝወስደለይ፣ መጽናዕቲ ንክገብር፣ ርጉጽ ዝኾነ ኢንፎርሜሽን ንከምጻልኩም ማለት እዩ። ብዝተወሰነ መልክዑ ናትና ቲም ነቲ ግዜ ንክትክኦ ዝሃቡኒ ዕዮ ገዛ እዩ ማለት እዩ። ሙሉእ ኣታዊ ናይዚ ቻነል ናይዚ ዩቲዩብ ከዓ ንጊቭ ኣወይ ከም ዝኸውን ቃል ክኣተወልኩም ይፈቱ ማለት እዩ። እንተ ደኣ ነዚ ቪድዮ ላይክ ተጌርኩሞ፣ ሳብስክራይብ ተጌርኩም፣ ኤቭሪቲንግ ማለት እዩ። ኦኬ፣ ዌል፣ ስለዚ ሕጂ ናብቲ መጽናዕትና ክወስደኩም እየ። ሕጂ ስእሊ ክንፈጥር ኢና መጀመርያ። ስእሊ ክብለኩም ከለኹ ዝሓለፈ ወርሒ ዝነበረና ስእሊ መጀመርያ እንታይ ይመስል ኢና ክንድስሶ። ዝሓለፈ ወርሒ እንታይ እዩ ነይሩ? ሓምለ። ሶ ካብ ሓምለ 1 ተመሊስና ንድሕሪት እንተ ደኣ ተሪእናዮ ዝነበሩ ሬድ ፎልደርስ ናይ USD, which is DXY ኢና መጀመርያ መጽናዕቲ ክንሰርሕ እንታይ ይመስሉ እዩ። ሶ መጀመርያ ናይ ፌድ ታርጌት ነይሩ እዩ። እቲ ዝዓበየ ኣብ ዝሓለፈ ወርሒ ብብዝሒ ዝተዛረብናሉ ኣርእስቲ እንተሃልዩ ብዛዕባ ኢንተረስት ሬት እዩ። ምክንያቱ ኣብ ጁላይ ኣብዛ ወርሒ እዚኣ ማለት እዩ ናይ ኢንተረስት ሬት ለውጢ ክግበር ኤክስፔክቴሽን ስለ ዝነበረ፣ ትጽቢት ስለ ዝነበረ፣ ዜና እውን ስለ ዝነበረ ናይ FOMC ማለት እዩ። ሶ ብጣዕሚ ኢና ትጽቢት ጌርና ነርና ማለት ዝኾነ ለውጢ ንክመጽእ። ገለ ካብቲ ለውጥታት ከዓ እንታይ እዩ? ንኣብነት ናይ ኣንኤምፕሎይመንት ሬት ንኽውስኽ ትጽቢት ነይሩ። ኦኬ፣ which is ዝረኣናዮ ነገር እዩ። ኣብዚ ከም ትሪእዎ ዘለኹም ኣንኤምፕሎይመንት ሬት መጀመርያ ኣብዞም ትሪእዎ ዘለኹም 4.2 ኮይኑ ነይሩ፣ which is ጽቡቕ እዩ ማለት እዩ። ነቲ ኣንኤምፕሎይመንት ሬት ክውስኽ ኮይኑ ኢንተረስት ሬት ክቆርጹ ይኽእሉ እዮም ማለት እዩ። ሶ ትጽቢት ነይሩ እዩ። ኦልሬዲ ኢንተረስት ሬት ሃይ ኣሎ ኢሎም ስለ ዝኣምኑ እቶም ናይ ትራምፕ ኣድሚኒስትሬሽን ማለት እዩ። And then PMI ነይሩ፣ which is PMI እውን እቲ ቁጠባ ናይቲ ሃገር፣ ናይ ሓንቲ ሃገር ከም ዝዝሕትል ዘሎ ከርኢ እዩ ዘለዎ ኢንተረስት ሬት ክቆርፁ ተኮይኑ። But unfortunately ከም ትሪእዎ ዘለኹም 54 ኮይኑ ነይሩ፣ which is ኩሉ ግዜ PMI መፅናዕቲ ክትገብሩ ከለኹም ልዕሊ 50 ተኮይኑ ቁጠባ ናይቲ ሃገር ፅቡቅ ኣሎ ማለት እዩ። ብኣቨሬጅ እቶም ካምፓኒታት ፅቡቅ ሰርሑ ኣሎ ማለት እዩ። እንተ ደኣ ትሕቲኡ ተኮይኑ ቁጠባ ናይቲ ሃገር ይዝሕል ኣሎ። ቁጠባ ናይቲ ሃገር ተዝሒሉ ቡስት ንምግባር ኢንተረስት ሬት ክቆርፅዎ ነይርዎም ዝብል እዩ። እዚ ናይ ፌድ ሚቲንግ ነይርዎም፣ ዝኾነ ለውጢ ነበረን። እንድሕሪኡ ናብ CPI መፂና፣ ኢንፍሌሽን። ኢንፍሌሽን ብዘሐጉስ ኣጋጣሚ ኦነስትሊ ኣብ ጁላይ ማለት እዩ ቀኒሱ እዩ። ቀኒሱ እዩ ክብለኩም ከሎ ካብ 4.2 እዩ ናብ 3.5 ወሪዱ ማለት እዩ። ኢንፍሌሽን ቀኒሱ ማለት ኢንተረስት ሬት ክቆርፁ ይኽእሉ ነይሮም እዮም፣ ግን ናይ ፌድ ታርጌት ከዓ ነርና እዩ። ናይ ፌድ ታርጌት ኢንፍሌሽን 2 ንክኸውን እዩ፣ 2% ንክመፅእ እዩ። 2% ተመፅኡ ኢንፍሌሽን እንተ ደኣ ተትሒቱ ን ኢንተረስት ሬት ክንቆርፅ ንኽእል ኢና ነቲ ቁጠባ ናይቲ ሃገር ቡስት ንምግባር ዝብል ዕላማ እዩ ዘለዎ። But unfortunately ኢንተረስት ሬት እውን ከምቲ ዝደለይዎ ኣይመፀን። ካልኦት ዝነበሩ ዜናታት እውን ሪኢኹሞም ኢኹም። ኣብ መወዳእታ ትማሊ ረቡዕ ዕለት 29 ማለት እዩ ዝነበረ ዜና ከዓ ሪኢኹሞ ኢኹም ማለት እዩ። ፌድ ዝሓለፈ ሰሙን ቪድዮ ናትና እውን ሸር ገይረኩም እየ። ኢንተረስት ሬት ከም ዘለዎ ኪፕ ክገብርዎ እዮም፣ ክዕቅብዎ እዮም ኢለኩም ነይረ። ምክንያት ዝኾነሉ ከዓ እቶም ኣቐዲምና ዝረኣናዮም ዳታ ነቲ ፌድ ታርጌት ዝገበሩ ዕላማ ዝገበርዎ ኣየማልኡን። ስለ ዘየማልኡ ኢንተረስት ሬት ወይ ክውስኽዎ እዩ ተኽእሎታት ነይሩ ወይ ከዓ ከም ዘለዎ ምግባር እዩ። ምቁራፅ ኣማራፂ ክኸውን ኣይከኣልን ማለት እዩ። So ነዚ ተኸቲሉ ከም ትሪእዎ ዘለኹም 3.7 ገይሮሞ ማርኬት ብጣዕሚ ተንቀሳቒሱ ነይሩ። እዚ ወርሒ እዚ ከዓ ካልእ ስእሊ ፈጢሮምልና ኣለዉ። Well፣ ኣብዚ ወርሒ እዚ ስእሊ ናትና እንታይ ክኸውን እዩ? ኣበይ ወርሒ ኢና ንዛረብ ዘለና? ኣብ ወርሒ 8 ኦገስት ማለት እዩ። So ኔክስት ክንብላ ኢና እዚኣ፣ this month ኢልና ኣቲና ኣለና። ሕጂ ኦገስት 1 ኣለና፣ which is ሎሚ ማለት እዩ። ናይ መጀመርያ ዜና ናትና PMI እዩ። Okay፣ PMI ኣቐድም ኣቢለ እንታይ ኢለኩም ነይረ? ሓደ ቁጠባ ናይቲ ሃገር ከመይ ከም ዘሎ ሚዛናዊ ብዝኾነ መልክዑ እዩ ዝርከብ ማለት እዩ። 50 ተኮይኑ it's consolidate እዩ። ልዕሊ 50 ተኮይኑ ቁጠባ ናይቲ ሃገር ፅቡቅ ኣሎ ማለት እዩ። ትሕቲ 50 ተኮይኑ which is ቀኒሱ ኣሎ ማለት። ሕጂ ናትና ዕላማ ክነግረኩም እየ። ናይ ትራምፕ ኣድሚኒስትሬሽን እዩ ስእሊ ናይ ሰንትራል ባንክ ኣብዚ ሕጂ እዋን ኮይኑ ዘሎ ማለት እዩ። እንታይ እዩ ተልና? Okay፣ ናይ ትራምፕ ኣድሚኒስትሬሽን እዚኦም ፀለውቲ እዮም። ኣብቲ ቁጠባዊ ዓለም እውን ትሪእዎም ኣለኹም እዮም ማለት እዩ። Which is ኣሜሪካ ኢና ንዛረብ ዘለና። ዋላ እኳ ምስቶም ሰንትራል ባንክስ፣ which is ምስቲ ናይ ኣሜሪካ ባንክ፣ which is ፌደራል ሪዘርቭ ማለት እዩ፣ ርእሶም ዝኸኣሉ እዮም። በቲ ምሕደራ ናይቲ ሃገር ኣይኮኑን ዝእዘዙ። ንሳቶም ኢንዲፐንደንትሊ እዮም ውሳነታት ዝህቡ ንሳቶም። እቲ ምሕደራ ናይቲ ሃገር ከዓ፣ which is ናይ ፕሬዚደንት ትራምፕ ኣድሚኒስትሬሽን ከዓ እንታይ እዩ? ርእሱ ዝኸኣለ ኦርጋናይዜሽን እዩ። እቲኦም ከዓ ርእሶም ዝኸኣሉ ኦርጋናይዜሽን እዮም፣ which is ትካል እዮም ማለት እዩ። ግን ክፀላለኡ ይኽእሉ እዮም። እዚ ዘለዓሎ ከዓ እንታይ እዩ? ናይቲ ኣብቲ ሃገር ዘሎ ምሕደራ ኢንተረስት ሬት ክቕነስ ኣለዎ ኢሎም እዮም ዝኣምኑ። እቶም ፌድ ከዓ ኢንተረስት ሬት ክንቅንስ ተኮይና ስታቲክስ ከሪእና ኣለዎም። እቲ ቁጠባ እዩ ባዕሉ ክዛረብ ዘለዎ እምበር ንሕና ስለ ዝደለና ኣይኮነን እዮም ዝብሉ ማለት እዩ። So እንተ ደኣ ኢንተረስት ሬት ክቕንሱ ተኮይኖም ሕጂ ዋላ እኮ ፀቕጢ እንተሃለዎም ካብቲ ኣብቲ ሃገር ዘሎ ምሕደራ እቲ ኢንተረስት ሬት ክቕንሱ ተኮይኖም እዚ PMI እንታይ ክኸውን ኣለዎ? ናይ ማኒፋክቸሪንግ ባይ ዘ ወይ እዚ እንታይ ክኸውን ኣለዎ? ትሕቲ 50 ክወርድ ክእል ኣለዎ። ቁጠባ ናይቲ ሃገር ከም ዝዘሓለ ከርኢ ክእል ኣለዎ። ኣደርዋይስ ናይ ኣሜሪካ ቁጠባ ግን ፅቡቅ ከም ዘሎ እዩ ዘርኢ ዘሎ። ቁጠባ እንተ ፅቡቅ ተሃልዩ ከዓ ናብ ኢንፍሌሽን ገፁ ስለ ዘምርሕ ኢንተረስት ሬት ናብ ምውሳኽ ገፁ እዩ ዝኸይድ ማለት እዩ። That's why እዩ ከዓ ናብ 3.75 ኣፕ ከይዱ ዘሎ ማለት እዩ። So ሕጂ 54 ኣለና ከም ትሪእዎ ዘለኹም። እዚ ፎርኬስት እዩ። ኣብ ዝሓለፈ እውን 53 ነርና ማለት እዩ። እንተ ደኣ ትሕቲ 50 ተመፂልና ፅቡቅ ምልክት ክኾነልና እዩ ማለት እዩ። ንምንታይ? ንሰፕተምበር ንወርሒ 9 ኢንተረስት ሬት ክቁረፅ ከም ዝኽእል ተኽእሎታት ከም ዘሎ ምልክት እዩ። ኢንዲኬተር እዮም እዚኣቶም፣ ምልክት እዮም ዝህቡኻ። እሱ እንታይ ኢኻ ትገብር ንስኻ? ኦኬ፣ ኢንተረስት ሬት ክቁረፅ እንተኮይኑ ዕዳጋ እንታይ ክገብር ዘለዎ? DXY ክቕንስ እዩ፣ ንታሕቲ እዩ ክወርድ ማለት እዩ። ስቶክ ማርኬት ከዓ ንላዕሊ ገፆም እዮም ክወፁ ክፀንሑ ማለት እዩ። ኦኬ፣ that's why ፋንዳሜንታል ነገራት ኣንደርስታንድ ምግባር ኣብ ቴክኒካል ዝጠቕመካ ማለት እዩ። ካልእ ኣብዚ ዓርቢ ኣለና፣ ኣብዚ ሰሙን እዚ ማለት እዩ፣ ናይ ኣንኤምፕሎይመንት ሬት እዩ። ኣንኤምፕሎይመንት ሬት ከም ትሪእዎ ዘለኹም ኣቕድም ቢለ ከም ዝነገርኩም እውን ክውስኽ እዩ ዘለዎ። ኦኬ፣ እዚኣቶም ነገራት እዚኣቶም ክውስኽ እዩ ዘለዎ። ንኣብነት ኣቨሬጅ ኣወርሊ ኤርኒንግ ዝብል ዘሎ ክቕንስ ኣለዎ። እዚ ናይ ስራሕ ምፍጣር ኣብታ ሃገር ክውስኽ የብሉን፣ ክቕንስ ኣለዎ። እንተ ተቐኒሱ እቲ ናይ ስራሕ ዝተፈጥረ፣ ሓድሽ ስራሕ ዝተፈጥረ ኣብ ዝሓለፈ ወርሒ፣ ወርሒ 7 ዝተፈጥረ ሓድሽ ስራሕ ፀብፃብ ዘርእየና፣ ናይዚ ወርሒ እዚ ይኮነን። ኣብ ዝሓለፈ ወርሒ ዝተፈጠሩ ስራሓት ክንደይ እዮም? ንኣብነት ኣብ ዝሓለፈ ወርሒ 6 57,000 ነይሩ ለውጢ፣ ቅድሚኡ ናብ ከባቢ 170,000 በፂሑ ነይሩ። ሕጂ ከዓ ኣብዚ ወርሒ 7 ዘጋጠመ ከዓ 88,000 ንክኸውን ትፅቢት ኣሎ። ትሕቲ 88,000 ተኮይኑ ፅቡቅ እዩ። ኦኬ፣ ትሕቲ 88,000 ተኮይኑ ንDXY ቢሪሽ ክኾነልና፣ ንካልኦት ዕዳጋታት ቶም ትሬድ ንገብሮም ግን ቡሊሽ ክኾነልና እዩ። ልዕሊኡ ተኮይኑ ኣንኤምፕሎይመንት ሬት ክትሕት እዩ። ስራሕ ዝፍጠር እንተሃልዩ ሰባት ኣንኤምፕሎይድ ኣይክኾኑን እዮም። ክቁፀሩ እዮም። Unemployment እንተ ደኣ ዝቕንስ ሃልዩ ከዓ ፌድ which is interest rate boost ምግባር ኣየድልዮም እዩ። ከም ዘለዎ ከዕቅብዎ ይኽእሉ እዮም ወይ እውን ክስስኹ ይኽእሉ እዮም ማለት እዩ። So ነዚ ይመስል። ነዚኦም ዳታታት እዚኣቶም፣ ነዚኦም ኢንዲኬተር እዚኣቶም ዳረኣኹም እዮም ተብሉ። እዞም ኢንዲኬተራት እዚኣቶም ኣዝዮም ኣገደስቲ እዮም። እዞም ክልተ እዚኣቶም ብዝሃቡና መልክዕ ኢና ከዓ ኣብዚ ወርሒ 8 ማርኬት ናብኡ ገፁ እዩ ክኸይድ ማለት እዩ። ንሳቶም እንታይ ዓይነት ውፅኢት የቡና ኣገዳሲ ክኸውን እዩ ማለት እዩ። Then ካልእ ናይ ኣብ ቀጻሊ ሰሙኒ ብሓፈሻ ፅቡቅ ጌራ ዝገልፀልኩም ክኸውን እዩ። ግን ናይ ኣብዚ ወርሒ እዚ ናይ CPI ኒውስ እውን ክህልወና እዩ። ኣቐድም ቢላ ከም ዝነገርኩኹም ናይ ፌድ ታርጌት እቲ ናይ CPI ክንደይ እዩ ኢለኩም ኣለኹ? 2% እዩ። እንተ ደኣ ልዕሊ 2% ኮይኑ ኩሉ ግዜ ኢንተረስት ሬት ናይ ምቑራፅ ዝኽእሉ ናቶም ትሑት እዩ። እንተ ደኣ 2% ክረግፀልና ተኽኢሉ or ናብ 2% ገፁ ክኸይድ ዝኽእል ተኾይኑ፣ እንተ ደኣ 3.8 ኣሎ ንኣብነት፣ እንተ ደኣ 3.5 ወሪዱ ነይሩ ብዝሓለፈ ወርሒ፣ ትሕቲኡ እንተ ደኣ ተመፅዩ would be amazing። ናብ ኢንተረስት ሬት ምቑራፅ ገጾም ስለ ዝኸዱ ኣብ ግምት እትውዎ ኢኹም። So fundamentally እቲ ዘለና ስእልታት ነዚ ይመስል። በብሰሙኑ እውን ኣፕዴት ዝገብረኩም ክኸውን እዩ። ነዚ ወርሒ ናተይ ዘሎ ዕላማ ግን እንታይ እዩ? ንወርሒ 9 ኢንተረስት ሬት ክቆርፁ ተኮይኖም እዞም ዳታታት እዚኣቶም፣ እዞም ዳታ ኣብዚ ወርሒ እዚ ንሪኦም ኣገደስቲ እዮም። እዞም ዳታ እዚኣቶም ምልክት ብዝሃቡና ገፅና ኢና ትሬድ ክንገብር ዘለና። So ካብዚ ናበይ ክወስደኩም እየ? ናብ ትሬዲንግ ቪው ክወስደኩም እየ። ሓደ ብሓደ ከዓ ናይቶም ዕዳጋታት ቴክኒካል ኣናላይሲስ ክንገብር ኢና ማለት እዩ። Okay, so ሕጂ ናይ DXY and EURUSD መጀመርያ ብሓደ ኮይና ክንውፅእ ኢና። ለውጢ ኣሎ እዩ። ለውጢ ክብለኩም ከለኹ ኣብ ዝሓለፈ ወርሒ DXY ንላዕሊ ክወፅእ ተኽእሎታት ነይርዎ እዩ። ክሳብ ኣበይ ተኢልና ንላዕሊ ክሳብ ኣብ ናይ ወርሓዊ ዝረኸብናዮ ፌር ቫሊ ጋፕ ክወፅእ ተኽእሎታት ነይርዎ እዩ። But ምስዚ ሕጂ ዘሎ ፕላስ ናይ ኢምፕሎይመንት ናይ CPI ዜናታት ኩሎም ክንሪኦም ከለና ከዓ ኢንዲኬሽን ይህቡና ኣለዉ፣ ገለ ምልክታት ይህቡና ኣለዉ። እዚ ምልክት እዚ ከዓ DXY ትሚሉ ንላዕሊ ክወፅእ ከም ዘይክእል እዩ ማለት እዩ። Okay, so ከም ትሪእዎ ዘለኹም ንታሕቲ ወሪድልና ኣሎ እዩ። ብርግፅ ናይ ወርሓዊ ስእሊ ኣይክህበኩም እየ ሕጂ፣ ኣብ ቀፃሊ ሰሙን ዝገልፀልኩም ክኸውን እዩ። ማርኬት ኦቨርኦል ናበይ ገፁ ከም ዝኸይድ ዝወርሒ ዝምሉእ ማለት እዩ። ዋይ ተልኩም ምክንያቱ ዝኾነ ፋንዳሜንታል ኒውስ የብልናን እዩ። ዝኾነ ምልክት ኣይሃቡናን ዘለዉ። But technically እቲ ሃየር ሃይ ፕሮባቢሊቲ ዘለዎ ምእንታን ክበኩም ንሕጂ ኣብ ናይ መንዝ ስኪፕ ክንገብር ኢና፣ ግን ገለገለ ኣይድያ ሸር ክገብረኩም እዩ። ሕጂ ኣብ ናይ መንዝሊ ተመፂና ገለ ካብቲ ንረኽቦ ፌር ቫሊ ጋፕ እዩ። እዚ ከም ትሪእዎ ዘለኹም ናብቲ ጎኒ ፌር ቫሊ ጋፕ ከዓ እንታይ ኣለና ማለት እዩ? ኣብዚ ከም ትሪእዎ ዘለኹም ፕሪቪየስ መንዝ ናይ ዝሓለፈ ወርሒ፣ ወርሒ 7 ሎው ኣለና። ኣብ EURUSD ተመሳሳሊ ሃይ ኣለና። So እንታይ ማለት እዩ? ማርኬት ኤክስተርናል ሊኩዊዲቲ ተረኺቡ ዝተወሰነ መልክዑ ባክ ኣፕ ባክ ክገብር ይኽእል እዩ። ከምዚ ኢሉ ንታሕቲ ሊኩዊዲቲ ተወሲዱ ሴል ሳይድ ሊኩዊዲቲ ክወስድ እዩ። እንደን ዝተወሰነ መልክዑ ክወፅእ ይኽእል እዩ። So ከም ትሬደራት መእተዊ ክትረኽብሉ ትኽእሉ ቦታ እውን እዩ እዚ። ኣብ EURUSD መፂና ተሪእናዮ በንፃሩ እዩ። ብላዕሊ ባይ ሳይድ ሊኩዊዲቲ ክወስድ፣ ባይ ሳይድ ሊኩዊዲቲ ተወሲድልና እንደን እንተ ደኣ ኮንፊርሜሽን ተሂብና መእተዊ ክንረክብ ንኽእል ኢና። ብመንዝሊ መልክዑ ክንሪኦ ከለና ካልእ ንላዕሊ ክወፅእ ናብዚ ክወፅእ ኣይክንፅበን ኢና። ትፅቢት ኣይክህልወናን እዩ ኣብዚ ወርሒ እዚ። ዋይ ተልኩምኒ ምክንያቱ ሓደ ካብቲ ናይቲ ማርኬት ቀፃልነት የርእየና ኣሎ። ብቦዲ እዩ ሰቢሩ ወርሒ 6 ንወርሒ 5 ብቦዲ ክሎዝ ገይርዎ፣ ወርሒ 7 ከዓ ብቦዲ ክሎዝ ክገብረልና እዩ ትፅቢት ነይሩ ማለት እዩ። But unfortunately እቲ ናይ ኣሜሪካ ቁጠባ ካልእ ለውጣት የርኢ ስለ ዘሎ ማርኬት ትም ኢሉ ንላዕሊ ዘይክወፀልና ክእል እዩ ማለት እዩ። Then that's why ካብ ወርሓዊ ናብ ሰሙናዊ ከይድና ዝያዳ ክንርኢ ኢና ማለት እዩ ሕጂ። Okay, ኣብ DXY ኣብ ናይ ከምኡ እውን ኣብ EURUSD ኣብ ናይ ወርሓዊ ኣብ ናይ ሰሙናዊ ታይም ፍሬም መፂና ኣለና ማለት እዩ። ኣብ ናይ ሰሙናዊ ሕጂ ስእሊ ኣለና እዩ። ገለ ካብቲ ቀዳማይ ስእሊ ናትና ክንሪኦ ዘለና ኢልና ዝተምሃርና እንታይ እዩ? ብቦዲ ክሎዝ ምግባር እዩ። እዚ ሰሙን እዚ ብቦዲ ነቲ ቅድሚኡ ዝነበረ ሰሙን ክሎዝ ምግባሩ ኮንቲኒሽን እዩ ዘርእየና። እዚ ሰሙን እዚ እውን ቢሪሽ ከም ዝኸውን እዩ ዘርእየና ማለት እዩ። ግን ክሳብ ኣበይ ይወርድ እንታይ ክገብር ዝብል ኣብ ሎወር ታይም ፍሬም ኢና ክንሪኦ። ስለዚ ሰሙናዊ ስእሊ ናትና ቢሪሽ ተኽእሎታት ኣለና እዩ። ቢሪሽ እንታይ ማለት እዩ? ቢሪሽ ማለት ሓደ ነገር ርግፀኛ ክትኮን ትኽእል እያ። እንታይ ንሱ? ማርኬት ንላዕሊ ክወፅእ ይኽእል እዩ፣ ግን at the end of the day ነዛ ሎው፣ ነዛ ናይ ዝሓለፈ ሰሙን ሎው ክወስድ ምዃኑ እዩ። ንኣብነት ካብዚ ዘለዎ ሶኒ እንተ ደኣ ኮንሶሊዴት ገይሩ ነዛ ሎው እንተ ደኣ ተወሲድልና ኦር ሶኒ ኮንሶሊዴት ገይሩ ሰሉስ ነዛ ናይ ዝሓለፈ ሰሙን ሊኩዊድ ተወሲድልና እንተ ማርኬት ዝተወሰነ መልክዑ ክወፅእ ይኽእል እዩ። ደይ ትሬደር ተኾንካ ንዓኻ ኢኻ ትሬድ ምግባር ዘድልየካ ማለት እዩ። ኣብ EURUSD ተመሳሳሊ ኣብ ናይ ወርሓዊ ዝረኸብናዮ ፌር ቫሊ ጋፕ ኣለና። ናይዚ ሰሙን እዚ ሃይ ኣለና፣ ባይ ሳይድ ሊኩዊድ፣ ናይ ዝሓለፈ ወርሒ እቲ ሃይ እውን ንሱ እዩ። So ሊኩዊድ ምስ ወሰደልና ዝተወሰነ መልክዑ ክምለስ ይኽእል እዩ። ንምንታይ ክምለስ? ኣብ EURUSD ተመፂኹም ርእይዋ እዛ ኢንቨርዥን ፌር ቫሊ ጋፕ ኣላትና ኣብዚኣ ማለት ማርኬት ኣኽቢርዋ ንታሕቲ እዩ ብሬክ ክገብር ዝግብኦ ነይሩ which is here, but ማርኬት ብሬክ ኣይገበረን። እንታይ ደኣ ገይሩ? ነዛ ሪጀክሽን ብሎክ እዚኣ ኣኽቢርዋ እዚኣ ማለት እዩ። ንላዕሊ ይወፅዩ። ንላዕሊ ክወፅእ ከሎ ነዛ fair value gap ዝነበረት ኣብ ዝሓለፈ ሰሙን እንታይ ገይርዋ? Inversion fair value gap ገይርዋ። ኣያ ኣላታ እዚኣ ብቅድሚያ ማለት እዩ። Inversion fair value gap ገይርዋ። Inversion fair value gap እንታይ እዩ ድገብር? Then ነቲ ናትና ተጣሒሱ ዝኸደ gap እዩ ዘኽብር። ማርኬት ንላዕሊ ክወፅእ ከሎ ከምዚ ዓይነት ምልክት ይህበና ማለት እዩ። So ከምዚ ዓይነት ስእሊ ክህልወና እዩ። እስኪ ናብ daily ከዓ ክንወርድ ኢና። ስለዚ ኣብ EURUSD ግን እታ ስእሊ ክትወስድዋ ዘለኩም፣ ኣብ EURUSD ንላዕሊ እንተ ደኣ buy side liquidity ተወሲድና ናብዚ inversion fair value gap ክሳብ ዝመፅእ ትፅቢት ክንገብር ንኽእል ኢና። እንተ ደኣ ብላዕሊ buy side liquidity ከይወሰደ ንታሕቲ ናብዚ ተመፂልና ከዓ ካብዚ ንላዕሊ target ክንገብር ንኽእል ኢና ማለት እዩ። So ናብ daily time frame ክንወርድ ኢና። So here ኣብ daily time frame ከም ትሪእዎ ዘለኹም ነዚ ይመስል። ማርኬት already reject ጌርና ኣሎ እዩ። ኣብ daily time frame, let me tell you guys፣ ሓደ ነገር ኣሎ። እዚ ከዓ liquidity void እዩ ዝበሃል። Liquidity void ክንብል ከለና ማርኬት ናብ ሓደ ማእዝን ተኸይዱ ተኸይዱ እዩ። ኣብ ናይ daily ከም ትሪእዎ ዘለኹም እሱ ኣጋጢሙ ዘሎ። ዋላ እኳ ማርኬት ዝተወሰነ መልክዑ ይምለስ ነበረ። ማለት እዚኣ ወሪዱ ነታ ናይ ሓደ መዓልቲ rejection block ኣኽቢርልና እዩ ንላዕሊ ወፂኡ። እዛ fair value gap እዚኣ ግን ኣይመልኣን ማለት እዩ። So ዘይተመልአ fair value gap ኣለና። ይኹን ደኣ እምበር እንታይ ኢና ክንገብር ሕጂ? EURUSD and DXY ኣለና። እንተ ደኣ DXY ናይ ዝሓለፈ ሰሙን low liquidity ቀዲሙ ወሲድልና፣ DXY ንላዕሊ ዝወፅእ ተሃልዩ፣ DXY ክሳብ ኣብዚ fair value gap እዚ ክመፅእ ይኽእል እዩ። Then trade ክንገብር ንኽእል ኢና። ካልእ EURUSD እንታይ ክንፅበ ንኽእል ኢና? ልክዕ በንፃሩ liquidity ብላዕሊ ዘይክወስድ ይኽእል እዩ፣ DXY እንተ ደኣ ቀዲሙ liquidity ተወሲዱ ማለት እዩ። So then which is SMT ይበሃል። ንታሕቲ ዝወርድ ተሃልዩ፣ so rejection block ኣለና እዩ ኣብ ናይ ሓደ መዓልቲ። Then እዛ rejection block እዚኣ ኣኽቢርልና ንላዕሊ ክወፅእ ይኽእል እዩ። መዓስ እዩ ተኢልና ግን DXY እንተ ደኣ ርጉፅ ዝኾነ point of interest ሂብና ማለት፣ ንኣብነት ናይ ዝሓለፈ ወርሒ liquidity ተወሲዱ ወይ DXY ወፂኡ ነዛ fair value gap እዚኣ fill ተገይርዋ፣ then ስእሊ ክህልወና ክእል እዩ ማርኬት ናበይ ገፁ ከም ዝኸይድ ማለት እዩ። Yeah, that's ኣብ daily ዘለና ስእሊ ነዚ ይመስል። So ኣብ ናይ EURUSD ተመፂኹም ኣብዚ gap ኣለና እዩ፣ ንዑ እዩ ዘኽብሮ ዘሎ። ስለዚ ነዚ gap እዚ plus ናይ ወርሓዊ fair value gap እውን liquidity ተወሲዱ ነዚ gap እዚ ኣኽቢሩ ዝተወሰነ መልክዑ ክወርደልና ክእል እዩ። ግን ነዚኣ rejection block ስለ ዘላትና ነዚኣ liquidity ክሳብ ዝወስደልና ዘይክንፅበ ንኽእል ኢና። Liquidity ክወስደልና እንተ ደኣ ኮይኑ DXY እንታይ ክገብር ኣለዎ? DXY ንላዕሊ ምውፃእ ናቱ confirm ክገብረልና ኣለዎ። DXY ንላዕሊ ዝወፅእ ተሃልዩ፣ which is ናብዚ fair value gap ዝወፅእ ተሃልዩ፣ then EURUSD ናብዚኣ liquidity እዚኣ ወሲዱ or ነዛ gap እዚኣ መሊኡ ንላዕሊ ክወፀልና ክእል እዩ ማለት እዩ። So ኣብ ግምት እትውወን ኢኹም። ኣብ ናይ 4 hour ክንወርድ ኢና። Then ዝያዳ ናተይ point of interest share ዝገብረኩም ክኸውን እዩ ኣብኡ ማለት እዩ። ነዚ ይመስል ናተይ point of interest ኣብ 4 hour፣ ኣብ EURUSD ከዓ 4 hour ማለት እዩ። So ሕጂ ናትና point of interest buy ክንገብረሉ ንኽእል point of interest ኣለና፣ sell ክንገብረሉ ንኽእል point of interest ኣለና። Buy መዓስ ኢና ንገብር ተልኩምኒ፣ በዛ መልክዕ እዚኣ፣ ኣብዛ በዚኣ ትሪእዋ ዘለኹም ንላዕሊ ገይረያ ዘለኹ ብኣ መልክዕ ኢና ክንንግድ ማለት። Why? ናይ ዝሓለፈ ወርሒ liquidity ክወስደልና እዩ ማርኬት፣ ናይ ዝሓለፈ ዓርቢ liquidity ክወስደልና እዩ ማርኬት። So liquidity ምስ ወሰደ እንታይ ኣለዎ? እንተ ደኣ ንድሕሪት ተመሊስኩም ናብ daily ተኸይድኩም you gonna get it, okay? ናብ daily እንተ ደኣ ተወሪድኩም there is ናይ new week opening gap ኣለና እዩ። ማርኬት ኣብዚኣ close ገይሩ ድሓር ግን ኣብዚ open ዝገበረሉ new week opening gap plus order block ኣለና እዩ። So ነታ order block ናትና plus new week opening gap ኣኽቢሩ ኣብ 4 hour ተኸይድና ዝያዳ ክንፅረልኩም እያ። ማርኬት ንላዕሊ ክወፀልና ተኽእሎታት ኣለዎ እዩ። Here ክሳብ ኣበይ? ኣብ ናይ daily ዝረኸብናዮ liquidity void ኣለና እዩ። ማርኬት ናብ ሓደ ገፁ ዝወረደሉ። So እንታይ እዩ ንሱ? 50% ናይ ምን? 50% ናይቲ ኣጋጢሙ ዘሎ ናይ ናብ ሓደ ማእዝን ናይ ማርኬት ናይ ምውራድ ማለት እዩ። So 50% ተኸቢርልና ብላዕሊ buy ኣቲና፣ ምናልባት ሶኒ ተኣቲና ክሳብ ረቡዕ ዘሎ ድዩ ክሳብ ሰሉስ ዘሎ እንተ ኣብዚ ተበፂሕልና፣ እንተ ካብ ሓሙስ ንደሓር ንታሕቲ target ክንገብር ንኽእል ኢና ማለት እዩ። ካብዚ ንታሕቲ sell ንገብር። But sell ክገብር ተኮይነ ኣነ DXY እንተ ድንግድ ሃለ ክመፀለይ ኣለዎ። Buy ክገብር ተኮይነ it worth it ኣብዚ ከባቢ እዚ፣ ምክንያቱ ዝሓለፈ ክልተ ወርሒ እውን bullish ስለ ዝነበረ እቲ ማርኬት ማለት እዩ። ዝኾነ ለውጢ ተሃልዩ ኣብ fundamental ነገራት ዘንበብክዎ ኣብ ቴሌግራም group share ከም ዝገብረኩም ነጊረኩም ኣለኹ። ኣብ EURUSD ዝያዳ ምስ DXY ምትሓሓዝ ከድልየና እዩ። Why? Because ማርኬት reject ተገይሩ plus እዚኣ ሰቢርዋ ስለ እዚኣ DXY እውን reject ተገይሩ እዩ እኮ። ግን ብናይ weekly ንሪኦ ስለ ዘለና፣ ኣብ weekly ከዓ ማርኬት ኣዝዩ ንታሕቲ ወሪዱ ስለ ዘሎ፣ volume ስለ ዘለና፣ ማርኬት ዝተወሰነ መልክዑ ክወርድ ይኽእል እዩ። ናቲ ዓርቢ ስለ ዝነበረ institutions ካብ ዕዳጋ ክወፁ ስለ ዝደለዩ ኣብዚ ከባቢ እዚ ዓፅዮሞ ክኾኑ ይኽእሉ እዮም። Okay, but እንተ ደኣ ካልኣይ ግዜ ክኣትዉ ተኮይኖም፣ bearish ክኸውን ተኮይኑ ግን ማርኬት ዝተወሰነ መልክዑ ንታሕቲ ከም ዝወርድ ክገብርዎ እዮም ኣብ EURUSD። ኣብ DXY ከዓ ንላዕሊ ብዝተወሰነ መልክዑ ከም ዝወፅእ ክገብርዎ እዮም። It's logic እዩ ICT። ማርኬት ኢንስቲቱሽንስ እንታይ እዮም ክገብሩ፣ and then ምስቲ ናትካ PDRs ተሓሒዝካ ክትሪኦ ከለካ። So probably እንተ ደኣ ኣብዚ ሊኩዊዲቲ ተወሲድልና or rejection block እንተ ደኣ ከኽብረልና ተጀሚሩ ኮንፊርሜሽን ትሂብና። ተመሳሳሊ ኣብዚ እውን ሪጀክሽን ብሎክ ኣለና እዩ። ኣብ EURUSD ሪጀክሽን ብሎክ ተጠቂመ ኣለኹ። ኣብ DXY ከዓ እታ ፌር ቫሊ ጋፕ ተጠቂመ ኣለኹ። ኣብ ናይ ዴይሊ ከድኩም ተሪኢኹማ ማለት እዩ። ነዚአን ከኽብረለይ ተጀሚሩ ክኣቱ ክእል እየ ማለት እዩ። So ዝተረፈ ሓድሽ ነገር ተልዩ ብቴሌግራም ሸር ክገብረኩም እየ ማለት እዩ። ሕጂ ካብዚ ቀፂልና ናብ ቢትኮይን and US 100 ክንከይድና፣ ደንድሕሪኡ ጎልድ ኣብ መወዳእታ ኣስፊሐ ክገልፀልኩም እየ ማለት እዩ። ኦኬ፣ so ናብ ቢትኮይን መፂና ኣለና። ኣብ ዝሓለፈ ሰሙን ዝሰራሕናዮ መፅናዕቲ ኣለና፣ ፕላስ እዚ ወርሒ እዚ እውን ክሎዝ ገይሩ ኣሎ። ኣብ መንዝሊ ኤክስፔክት ንገብሮ እንተሃልዩ፣ ኦቨርኦል ኣብ መንዝሊ ቢሪሽ ክኸውን ትፅቢታት ኣለና እዩ። The reason is that ማርኬት ንታሕቲ እዩ እቲ ስትራክቸር ዘሎ። So far ናይ ዝሓለፈ 6 ወርሒ ሊኩዊዲቲ ብሬክ ገይርና ኣሎ። So ማርኬት ናይቲ ስትራክቸር ናይቲ ማርኬት እውን ንታሕቲ ገፁ ስለ ዘሎ ማለት እዩ። ንላዕሊ ክወፅእ ተኽእሎታት ነይሩ እንድዩ ኣብ ዝሓለፈ ሰሙን፣ ብፍላይ ኮይና ክንሪኦ ከለና ማለት እዩ። But ኣብዚ ሕጂ እዋን ግን እቲ ዘሎ ሃዋህው ይቕየር እዩ ዘሎ። ኤክሰፕት ክቕየር ዝኽእል መዓስ እዩ ተልኩምኒ፣ እንተ ደኣ እዞም ኣብ ሰሙን እዚ ዘለዉ ዜናታት ፅቡቕ ናብ ወርሒ 9 ኢንተረስት ሬት ክቁረፀሉ ዝኽእል ባይታ ገፆም ተቐኒዖም እዮም ማለት እዩ። ኣዘርዋይስ ንቢትኮይን ፍልይ ዝበለ ኣጋጣሚ ኦር ወርሒ ክኸውን ማለት እዩ። ምክንያቱ ናይ 6 ወርሒ ሊኩዊዲቲ ምስ ወሰደ ቢትኮይን ሪጀክት ክግበር ነይሩ። ልክዕ ከምዚ ኣብ ድሕሪት ተመሊስኩም ተሪኢኹም 2024 ኣብ ዝተሪኢኹሞ ማርኬት ዋንስ ሊኩዊዲቲ ምስ ወሰደ then ብጣዕሚ ሪጀክት ገይሩ ንላዕሊ፣ then ንላዕሊ ወፂኡ ማለት እዩ። But ኣብዚ ግን ናይ 6 ወርሒ ሊኩዊዲቲ ወሲዱ ክንሱ ብላዕሊ እዩ በንፃሩ ሪጀክት ገይሩ ዘሎ። ዓብይ ዝኾነ ሪጀክሽን ብሎክ ኣጋጢምና ኣሎ፣ which is ኣብዚ ዘለና ክትሪኦ ዘለኹም። So ኣብዚ ወርሒ እዚ እቲ ዘሎ ተኽእሎታት ዋላ እኳ ክሳብ ኣብዚ ንላዕሊ ፊል ዝገብር ተኾነ፣ ክሳብ ኣብዚ ክወፅእ ይኽእል እዩ። Then ንድሕሪት ናይ ምላስ ዝኽእሉ ናቱ ልዕሊ ማለት እዩ። ናብ ዊክሊ ክንወርድ ኢና። ኣብ ዊክሊ ተሪኢኹሞ ነዚ ይመስል። ኣብ ዝሓለፈ ሰሙን ኢንፎርሜሽን ዝሃብኩም ነዚ ይመስል እዩ። ሪጀክሽን ብሎክ ነርና፣ here ሪጀክሽን ብሎክ ነርና። Then ማርኬት ናትና ሪጀክሽን ብሎክ መሊኡ ንታሕቲ ክወርድ ምዃኑ ኢንፎርሜሽን ሂበኩም ነይረ። ዕዳጋ ከዓ ብኡ መሰረት ይንቀሳቐስ ኣሎ ማለት እዩ። So yeah፣ ከም ትሪእዎ ዘለኹም እቲ ሪጀክሽን ብሎክ ናትና ፊል ተገይሩ ኣሎ። ካልኣይ ማርኬት ብቦዲ ክሎዝ ገይርና ኣሎ ኣብዚ። So then ናብ ናይ ዴይሊ ታይም ፍሬም ክንከይድ ኢና። So ኣብ ናይ ዴይሊ ታይም ፍሬም እንተመፂና ከም ትሪእዎ ዘለኹም እቲ ማርኬት ንላዕሊ ይወፅእ ነይሩ። ላስት ሊኩዊዲቲ ማርኬት ምስ ወሰደ ድሕሪኡ ታሕቲ ማርኬት ስትራክቸር ሽፍት ጌርና፣ ድሕሪኡ ግን ቢሪሽ ማርኬት ስትራክቸር ወይ ከዓ ቢሪሽ ትረንድ ተኸቲሉ ዝኸይድ ዘሎ ከም ትሪእዎ ዘለኹም ይወፅእ ንታሕቲ ብሬክ ይገብር፣ ይወፅእ ንታሕቲ ብሬክ ጌርና ኣሎ። ኣብ ሰሙን እዚ ከዓ ዋላ እኮ ሊኩዊዲቲ ተወሰደ ትማሊ ቀዳም፣ ሎሚ እውን ንድሕሪት ዝተወሰነ መልክዑ ተመሊሱ ኣሎ። But ናተይ ኤክስፔክቴሽን ንላዕሊ ዝተወሰነ መልክዑ ወፂኡ ኣብ ናይ 4 ሰዓት ዘርእየኩም ክኸውን እዩ፣ ንታሕቲ ክወርድ እዩ ማለት እዩ። Why? Because ፌር ቫሊ ጋፕ ኣለና ኣብዚ። So ፌር ቫሊ ጋፕ ፊል ክሳብ ዝገብር ንታሕቲ ክወርድ ይኽእል እዩ። ወይ እውን ኣብዚ ሴል ሳይድ ሊኩዊዲቲ ኣለውና ዘይተወሰዱ፣ ነዞም ሴል ሳይድ ሊኩዊዲቲ እዚኣቶም ምስ ወሰደ ኮንፊርሜሽን ትሂብና ምናልባት ንላዕሊ ዝተወሰነ መልክዑ ክወፅእ ይኽእል እዩ ማለት እዩ። ንኣብነት እቲ ናትና ስእሊ ኣብ ናይ 4 ሰዓት ከይድና ተሪእናዮ ከም ትሪእዎ ዘለኹም ነዚ ይመስል። ኣብ ዝሓለፈ ሰሙን ማርኬት እቲ ስትራክቸር ናቱ ቢሪሽ ስለ ዝነበረ ወፂኡ ነዛ ፌር ቫሊ ጋፕ እዚኣ ፊል ክገብረልና ፕላስ ሪጀክሽን ብሎክ ክትንክፈልና፣ then ንታሕቲ ክወርድ ኢልናዮ ነርና። ፅቡቅ ወሪዱ፣ then ድሕሪ ወፂኡ the same process ደጊሙ ማለት እዩ። ነቲ ዝነበረ ማርኬት ስትራክቸር ኣኽቢርዎ ይኸይድ ኣሎ፣ እቲ ቢሪሽ ትረንድ ማለት እዩ። ሕጂ እውን ንታሕቲ ይወርድ ኣሎ። ናይ መወዳእታ ናትና ዲሊንግ ሬንጅ ዝበሃል እዚኣ እያ። ዋን ሬንጅ ኣላትና ኣብዚኣ። ማርኬት ንታሕቲ ወሪዱ ኣብ ናይ ትማሊ ዝነበረ ናይ ኢንተረስት ሬት ኒውስ ማለት እዩ። Then ማርኬት ፊል ኣይገበረን ዘሎ። ማርኬት ፊል ገይሩ ክንብል እንተኮይና፣ let's say ካብዚ ላዕሊ ክሳብ ኣብዚ እቲ ናትና ፊቦናቺ ክንዝርግሕ ኢና ማለት እዩ። Then ፊቦናቺ ምስ ዘርጋሕና ናይዚ ሰሙን እዚ ናትና ኤክስፔክቴሽን ዝኸውን ሕጂ ማርኬት ዝተወሰነ መልክዑ ክወፀልና ክሳብ ኣበይ? ክሳብ ኣብዚ 61% ዘሎ ወይ ከዓ ክሳብ ኣብዚ ፌር ቫሊ ጋፕ እዚ፣ ኣብዚ ፌር ቫሊ ጋፕ ከባቢ ዝፈፀርና ግዜ ምስ ዋጋ ኮንፊርሜሽን ተጠቂምና then ትሬድ ክንገብሮ ንታሕቲ ይከኣል እዩ። So ንላዕሊ ናብዚ ገፅና ትሬድ ክንገብሮ ንኽእል ዶ ተልኩምኒ፣ ሊኩዊዲቲ ተወሲዱ ብታሕቲ ጥራይ። ምክንያቱ ካብዚ ናብዚ ትሬድ ኣይትገብሮን እያ። ዝተኻለኩም መጠን ፖይንት ኦፍ ኢንተረስት ናትኩም ኣብዚ ክኸውን ኣለዎ። ምስ መፀ ካብዚ ንታሕቲ ሊኩዊዲቲ ከም ዝወስድ ኢና ንፈልጥ። ናብ ኢንተርናል ሊኩዊዲቲ ማርኬት እንተ ደኣ ተመፂኡ ካብ ኢንተርናል ሊኩዊዲቲ ናብ ኤክስተርናል ሊኩዊዲቲ ከም ዝኸይድ ደኣ እምበር ካብዚ ናብዚ ክሳብ ኣበይ ከም ዝኸይድ ኣይንፈልጥና። ምናልባት 50% ጥራይ ክትንክፍ ይኽእል እዩ፣ 61% ክትንክፍ ይኽእል እዩ፣ 70% ክትንክፍ ይኽእል እዩ፣ 79 ክትንክፍ ይኽእል እዩ። So ከመይ ጌርካ ኢኻ ንስኻ ስቶፕ ሎስ ናትካ ተመሓድር? ከመይ ጌርካ ኢኻ ቴክ ፕሮፊት ናትካ ከተመሓድር። So better ምስ መፀልና ናብ ኢንተርናል ሊኩዊዲቲ ኮንፊርሜሽን ተጠቂምና ንታሓት ትሬድ ክንገብር ማለት እዩ። So ቢሪሽ ዝኾነ ሰሙን ኤክስፔክት ክንገብር ኢና። ስፔሻሊ ናትና ታርጌት ንገብሮም ሊኩዊዲቲ ከዓ ኣብዚ ዘለዉ ሊኩዊዲቲ ዝኾኑ ክኸውን እዩ ማለት እዩ። ኦኬ፣ so ሕጂ ኣብ ዝሓለፈ ሰሙን ብዝሰራሕልኩም ባያስ መሰረት ናይ US 100 ትሬድ ናተይ ነዚ ይመስል ማለት እዩ። ትሪእዎ ዘለኹም ንትምህርታዊ ክፋል ከይድኩም ባክቴስት ክትገብርዎ ተደሊኹም፣ ቀዳመይቲ ትሬድ ዝወሰድናያ ሰሉስ ነይራ። ሰሉስ ሰዓት 10 ከባቢ ከይድኩም ቸክ ግበርዋ ኢኹም። ንምንታይ ከም ዝኣተኹ ሃየር ታይም ፍሬም፣ ሎወር ታይም ፍሬም ቸክ ክትገብርዎ ትኽእሉ ኢኹም። ፕላስ ድሕሪኡ ረቡዕ እውን ትሬድ ጌርና ነርና። ኣብዚ ከም ትሪእዎ ዘለኹም ካብ ሰዓት 12 ንደሓር ማለት እዩ፣ ብናይ ኒውዮርክ ታይም እዩ ባይ ዘ ወይ እቲ ናተይ ቻርት ዘሎ። ያ፣ ኒውዮርክ ማይናስ 4 ታይም ማለት እዩ። ኣብ ታሕቲ ኣብዚ ክትረኽብዎ ትኽእሉ ኢኹም ንሱ ማለት እዩ። So was ብጣዕሚ ፅብቕቲ ኤንትሪ እዚኣ እውን ነይራ። ሆነስትሊ ኣነ ኣብዚ ከባቢ እዚ እየ ወፅየ፣ ባት ክሳብ ላዕሊ እውን ሆልድ ዝገበሩ ኣባላት ናትና ነይሮም። ባት ኣነ ነዚኣ እየ ታርጌት ገይረ ነይረ፣ እዛ ፌር ቫሊ ጋፕ ታርጌት ነይረ። ኣብ መጨረሻ ከዓ ኣብዚ ከባቢ እዚ ወፅየ ማለት እዩ። So then ድሕሪኡ ሓሙስ እዚኣ ትሬድ ገይረያ ነይረ፣ ባት ብላይፍ ኣካውንት ናተይ ትሬድ ገይረያ ኣያተኹን። ሙሉእ ናተይ ካፒታል ኣይተጠቀምኩን። ኣልሞስት ናብ ከባቢ ብናይ ቫንቴጅ ላይፍ ኣካውንት ገይረ ኣትየ፣ ቴሌግራም ሼር ገይረኩም ነይረ መስለኒ። So ሾርት እያ ነይራ፣ ኣትየያ ክሳብ ኣብ ላዕሊ ቴክ ፕሮፊት ሃሪማ፣ then ኣውቶማቲካሊ ወፂአ። ድሓር ማርኬት ብጣዕሚ ተንቀሳቒሱ። እዚኣ ናብ ናትና ትማሊ ዓርቢ ትሬድ ክንገብራ ዝሓሰብና እያ እዚኣ ማለት እዩ። ኣይኣተኽዋን፣ ምክንያቱ ማርኬት ኣብ 5 ሚኒት ማርኬት ስትራክቸር ሽፍት ምስ ሃበና ብዝተወሰነ መልክዑ ሪትረስ ክገብርና ተፀበናዮ፣ ኣውቶማቲካሊ ወሪዱ ቴክ ፕሮፊት ሃሪሙ። So ኣይኣተናያ። ድሓር ናትና ቲም እዚኣ ኣትዮማ ነይሮም። ኣንፎርቹኔትሊ ብሬክ ኢቭን እያ ድሓር ውፅኣትና ማለት እዩ። ቅድም ኢሎም ኣብዚ ከባቢ ኣትዮም ነይሮም፣ ብባዕላቶም ኣናላይሲስ ገይሮም ማለት እዩ። ድሓር ግን ተመሊሱ ማርኬት ብሬክ ኢቭን ኣውፂና ማለት እዩ። So ንትምህርቲ እዩ ነዚ ሰሙን እዚ ናተይ ባያስ ናይ US 100። ናብ መንዝሊ መጀመርያ ክንምለስ ኢና። ኣብ መንዝሊ ምስ መፃና ዘሎ ሓሳባት እንዳኣከብና ንታሕቲ ክንወርድ ኢና ማለት እዩ። So ኣብ ዝሓለፈ ወርሒ ንፅበዮ ዝነበርና ነገር እንተሃልዩ ማርኬት መፂኡ ነዚ ኣብ ታሕቲ ዝነበረ ፌር ቫሊ ጋፕ ናትና ፊል ንክገብርልና እዩ። So which is ሕጂ ፊል ገይርዎ ኣሎ ማለት። Okay, so then መፂኡ ናይ ዝሓለፈ ሰለስተ ወርሒ ሊኩዊዲቲ ወሲድልና፣ ናይ ዝሓለፈ ወርሒ ሊኩዊዲቲ ወሲዱ ፌር ቫሊ ጋፕ ፊል ገይርልና ኣሎ፣ which is ክወርድ እውን ትፅቢት ኣይነበረናን። But ማርኬት ኩሉ ግዜ it's ክንመሃር ኮላ እንታይ ኢና ተባሂልና? IPDA ትዝክርዎ ተኾንኩ ማለት እዩ። You guys are amazing, which is I stand for interbank, P price, D delivery, A algorithm። Interbank price delivery algorithm እዩ ዘንቀሳቕስ፣ ክኸውን ዘለዎ እንዳገበረ እዩ ዝኸይድ ማርኬት ማለት እዩ። So ኩሉ ግዜ ማርኬት ካብ ኢንተርናል ሊኩዊዲቲ ናብ ኤክስተርናል ሊኩዊዲቲ፣ ኩሉ ግዜ ማርኬት ናብ ሊኩዊዲቲ ዘለዎን ናብ ባላንስ ዘይተገብረ ኢምባላንስን እዩ ዝኸይድ፣ which is ባላንስ ዘይተገብረ ኢምባላንስ ነርና፣ መፂኡ ባላንስ ገይርዎ ማለት እዩ። So ሕጂ ገለ ነጥቢ ክንወስድ ተኮይና ኣብዛ ወርሒ እዚኣ ተሪኢኹሞ ብቦዲ ክሎዝ ኣይገበርናን። ኣብ ናይ ወርሓዊ እንታይ ዘርእየና ዘሎ? ዝተወሰነ መልክዑ ንላዕሊ ክወፅእ ምዃኑ ዘርኢ ምልክት እዩ። ብታሕቲ ሪጀክሽን ብሎክ ሂብና ኣሎ፣ ሪጀክት ተገይሩሎ ማርኬት፣ ፌር ቫሊ ጋፕ ምስ ሃረመ ከም ዘኽበሩ ኣሪእና ኣሎ ማለት እዩ። ፕላስ ነታ ዝሓለፈ ወርሒ ዝነበረት ናትና ሎው ከዓ ብቦዲ ክሎዝ ኣይገበረልናን፣ which is ሪቨርሳል ክንፅበ ንኽእል ኢና፣ ክምለስ ይኽእል እዩ ማርኬት ማለት እዩ። ኣብዚኣ ናይ መንዝሊ ነጥቢ ተሒዝኩማ ኣብ ናይ ወርሓዊ ምስ ወረድና ከዓ ክትሪእዋ ተመሳሳሊ እያ። ኣብ ናይ ሰሙናዊ፣ ሶሪ፣ ኣብ ናይ ሰሙናዊ ምስ ወረድና ከዓ I think ኣቴንሽን ናተይ ኩሉ ግዜ ናብ ቻርት ዘብሎ፣ ሓደ ግዜ ብኣፈይ ጋጋ ኸውን እየ። So ኣርሙኒ ኢኹም እንተ ደኣ ኣብ ኣፈይ ተተጋግየ ማለት እዩ። እቲ ሓሳብ ኣብ ቻርት እናገለፅኩ ከለኹ ኣብ ኮመንት ተኣሪምኩምኒ would be great, guys. So ኣብ ዊክሊ ተመሳሳሊ ኣብ ናይ መንዝሊ ሪጀክት ገይሩ ክሎዝ ገይርልና፣ ውሽጢ ኣትዩ ክሎዝ ገይርልና፣ which is ሪቨርሳል ማለት እዩ። ኣብ ናይ ዊክሊ እውን እንታይ ገይሩ ኣሎ ትሪኢኹሞ? ታሕቲ ወሪዱ መጀመርያ እታ ሰሙናዊ ፌር ቫሊ ጋፕ ዝነበረትና ናትና መሊእዋ፣ then ኣብ ናይ መንዝሊ እውን ፌር ቫሊ ጋፕ ተንኪፉ ማለት እዩ፣ then ሪጀክት ተገይሩሎ። እንታይ ዘርእየና ተልኩምኒ፣ ሕጂ ኣብዛ ሰሙን እዚኣ ኤክስፔክት ንገብሮ ሓደ ነገር ኣሎ። ንሱ ኸ እንታይ እዩ? ነዚ ሪጀክሽን ብሎክ እዚ ማርኬት ብዝተወሰነ መልክዑ ክሳብ ፍርቂ ዝኸውን ክመልኦ ኤክስፔክት ክንገብር ኢና። እዚ ማለት ከዓ ማርኬት ዝተወሰነ መልክዑ ናበይ ክመፅእ ኣለዎ? ናብዚ 50% ክመፅእ ኣለዎ። ኣብዚ 50% እንታይ እዩ ዘሎ? ክንርኢ ኢና። ኣብ rejection block ናትካ ኣብ lower time frame ወሪድካ፣ which is ኣብ ናይ lower፣ I mean ኣብ ደቃይቕ ዘይኮነ ኣብ ናይ ሰዓታት ማለት እዩ። ንኣብነት ኣብ ናይ 4 ሰዓት ተወሪድና እታ rejection block ናትና እዚኣ እያ ነይራ። Gonna show you rejection block ናትና ኣብ weekly ክንከይድ ኢና። Then ኣብ ናይ 4 hour እውን ከም ዝረአ ክንገብሮ ኢና። Here hours and days, okay. And so ኣብ daily ክንምለስ ኢና። ኣብ ናይ 4 hour እውን መፂኦም ተሪኦሞ እቲ rejection block ናትና ነዚ ይመስል። ኣብዛ rejection block ናትና fair value gap ኣላ። ስለዚ ናትና ትፅቢት እንታይ ክኸውን? ኣብ US 100 market ንታሕቲ ዝተወሰነ መልክዑ ክወርደልና and then ንላዕሊ ክወፅእ እዩ፣ which is ብላዕሊ ከምዚ ዓይነት ስእሊ ክህልወና እዩ ማለት እዩ። So yeah፣ ስለዚ ናብዛ fair value gap እዚኣ ምስ መፀ hopefully ፅቡቕ ናይ long position entry ክትረኽቡ ፅቡቕ ሰሙን ክህልወኩም for sure። ንሕና ክንረክብ ኢና ብጣዕሚ፣ ምክንያቱ US 100 I feel it ብጣዕሚ ፅቡቕ ኢና trade ንገብሮ ዘለና። Win rate ናትና እውን ኣብ ዝሓለፈ ወርሒ ብጣዕሚ ፅቡቕ ነይሩ ማለት እዩ። And overall እውን US 100 trade ምግባር ካብ ድጅምር እቲ ናተይ ዘሎ performance መዝገቡ ዘሎ ዓወት it is crazy ማለት እዩ። Okay፣ ናብ daily ክንምለስ ኢና። ሕጂ market ንምንታይ እዩ ንድሕሪት ክምለስ፣ ንምንታይ እዩ ናብዛ ናትና rejection block ክምለስ ናብ ዝብል idea ክንምለስ ኢና። ናበይ ክንመፅእ ኢና? ናብ daily ክንመፅእ ኢና። ናብ daily ክንመፅእ ተኮይና ከም ትሪእዎ ዘለኹም እንታይ ኣጋጢሙ ኣሎ? ኣብ ናይ daily ምስ ናይ weekly ናትና bias ተጋጭ እዩ ዘሎ። Why ተልኩምኒ፣ ምክንያቱ ኣብ daily market ንድሕሪት bearish ከም ዝምለስ እዩ reject ተገይሩ ብላዕሊ ወሪዱ ዘሎ ንታሕቲ ማለት እዩ። And ከምኡ ዝኾነሉ ምክንያት እንታይ እዩ ተልና፣ ሓደ ናይ new week opening gap ነርና ኣብዚ ከባቢ እዚ፣ which is I think was somewhere around here. እሱ ጥራይ ዘይኮነ እውን ነዛ rejection block እዚኣ እውን market ተንኪፍላ ነይሩ፣ ነዚኣ ማለት እዩ። ንዓ ተንኪፉ እዩ ዝወርድ ዘሎ። እንተ ደኣ ኣብ ናይ 4 hour ከይድኩም check ተገይርኩም ከዓ ነዚ ይመስል ማለት እዩ። Already market ከይዱ ንላዕሊ፣ then fair value gap ኣለና ኣብዚ ከም ትሪእዎ ዘለኹም። ነዚ fair value gap እዚ መሊኡ እዩ ንታሕቲ ዝወርድ ዘሎ። So market እንታይ እዩ ዝገብር ኩሉ ግዜ? ነፍሲ ወከፍ PD array ኣብ ዝረኸበሉ ቁፅሪ PD array ይኽብር፣ ዝተወሰነ መልክዑ ናብ ካልእ PD array ይመፅእ፣ then ንላዕሊ ክኸይድ እዩ፣ liquidity ክወስድ እዩ፣ which is here liquidity ኣለና፣ or ኣብዚ ከባቢ እዚ liquidity ክወስድ ይኽእል እዩ። Then liquidity ምስ ወሰደ ከዓ ዝተወሰነ መልክዑ ክምለስ እዩ ናብ internal liquidity፣ and then ከምዚ ዓይነት ስእሊ ክህልወና እዩ። But ነዚ ሰሙን እዚ ግን ክሳብ ላዕሊ ዘይክንፅበ ንኽእል ኢና። But ድሕሪ fair value gap fill ምስ ገበረ bullish expectation ኣለና። Confirmation ተጠቂምኩም trade ግበሩ ማለት እዩ። So finally ናብ ወርቂ መፂና ኣለና። So gold USD or XAU USD ማለት እዩ። ከም ትሪእዎ ዘለኹም backtest ገይረ ንድሕሪት ተመሊሰ፣ ምክንያቱ ብዙሓት ኢኹም ኣብዚ ናትና community gold trade ትገብሩ ማለት እዩ። And ንድሕሪት ተመሊሰ ከማን እቲ market ብዝግባእ analysis ገይረ ክሰርሐልኩም መታን trade ገይረ ነይረ ማለት እዩ። ከም ትሪእዎ ዘለኹም ኣብዛ ቀዳመይቲ ፅቡቕቲ ሃሪማትለይ፣ ድሓር break even ኣውፂኣትኒ፣ እዚኣ እውን break even, break even። But ኣብ live trade ክትገብር ከለኻ ንኣብነት ትወፅእ ኢኻ፣ ፍርቂ ተዓፅእ ኢኻ፣ partial ትወስድ ኢኻ። Stop loss እውን ሓደ ሓደ ግዜ የናውሐኒ ነይሩ። So እቲ stop loss ስለ ዘግፍሖ ዝነበርኩ ፅቡቕ risk to reward ratio ይረክብ እየ ነበርኩን። But ብሓፈሻ ሓንቲ ምልእቲ stop loss ሃሪማትኒ እዚኣ፣ take profit, take profit። እዚኣ stop loss ሃሪማትኒ። Backtest እዚ live ኣይኮነን። So ንድሕሪት ተመሊሰ almost ናብ ከባቢ 2 ሰዓት analysis ገይረ እየ ነዚ መፅናዕቲ ዘቕርበልኩም ዘለኹ ማለት እዩ። ሕጂ መጀመርያ ኣብ ዝሓለፈ ሰሙን ዝተዛረብናሉ መሰረት ተሪኢኹሞ እታ rejection block ናትና ዝነበረት፣ which is እዚኣ ዞን እዚኣ ማለት እዩ። Market መፂኡ ኣኽቢርልና፣ ኣኽቢርዋ እንድሕሪ bearish ከም ዝቐነየ ዘርእየና ዘሎ ማለት እዩ። ዋላ ሶኒ ወሪድና ተሪእናዮ እውን ከምኡ እዩ ነይሩ። ሕጂ ዘሎ ናይ ወርቂ ዝያዳ DXY እዩ ዝፀልዎ ክኸውን። So DXY ናበይ ክኸይድ እዩ፣ ናይ ወርቂ ናበይ ክኸይድ እዩ ዝብል። ሕጂ ብሓፈሻ ናይ ወርቂ ኣብዚ ከም ትሪእዎ ዘለኹም sell SL ኣለና፣ which is sell side liquidity ኣለና ማለት እዩ። ብላዕሊ ከዓ buy side liquidity ናትና ኣለና ማለት እዩ። Okay, so according to ኣብ monthly ዝሰራሕዎ analysis፣ ኣብ weekly እውን ረኺብናዮ ዘለና መሰረት እንተ ደኣ ተኮይኑ፣ ወርቂ እንተ ደኣ ንላዕሊ ክወፅእ ተኮይኑ፣ okay፣ ክወፅእ እዩ ወርቂ ንላዕሊ እንተ ደኣ interest rate ብፍላይ cut ተገይሮሞ ማለት እዩ፣ or ዝኾነ ናይ geopolitical event ዝተልዮም። ግን it would be great ወርቂ እንተ ደኣ position ክንገብር ተኮይና ን long ናይ ዝሓለፈ ወርሒ ቅድሚኡ ዝነበረ ማለት እዩ፣ sell side liquidity ክወስደልና ማለት፣ which is here. So liquidity እንተ ደኣ ተወሲድልና፣ I think ኣብ ሰሙን እዚ hopefully liquidity ክወስደልና ተኽኢሉ፣ እዚ ማለት እንተ ደኣ DXY ዝተወሰነ መልክዑ ንላዕሊ retrace ተገይሩ እቲ gap ክመልእ ማለት እዩ። ወርቂ ንታሕቲ ክወርድ ተኽእሎታት ኣለዎ እዩ። ግን ንላዕሊ እውን ክወፅእ ይኽእል እዩ እንተ ደኣ ናይ weekly፣ ምክንያቱ ብዙሕ ዘይተወስደ sell side liquidity ኣለና ከም ትሪእዎ ዘለኹም። So ኣበይ ኢና target ክንገብር ዘለና? ናይ ዝሓለፈ ሰሙን sell side liquidity ምስ ወሰደ መእተዊ ክንረክብ ንኽእል ኢና። ናይ ቅድሚ ዝነበረ ሰሙን liquidity ምስ ወሰደ መእተዊ ክንረክብ ንኽእል ኢና፣ ምክንያቱ liquidity ወስድ ስለ ዘሎ። እዚ ምስ ወሰደ liquidity ክንወስድ enter ክንረክብ ንኽእል ኢና። And then finally ናይ ዝሓለፈ ወርሒ 6 liquidity ምስ ወሰደ ከዓ መእተዊ ክንረክብ ንኽእል ኢና። ኣብዚ ኣብ weekly መልክዑ ኢና ንሪኦ ዘለና። እዚ ኣብዚ ዘሎ መስመር ዝሰርሕ መስመር ኣይኮን፣ ናይ ዝሓለፈ መስመር እዩ። So then ካብዚ ናብ ናይ daily ክንወርድ ኢና። ኣብ daily ከም ትሪኦ ዘለኹም market overall consolidate ዝገብር ዘሎ፣ ንውሕ ዝበለ consolidation ዘካይድ ዘሎ። Market ናብ ሓደ መኣዝኑ ኣይኮነ ዝኸይድ ዘሎ፣ or ከም ትሪኦ ዘለኹም fair value gap እናኽበረ ገለ ኣይኮነ ዝወርድ ዘሎ፣ consolidate ዝገብር ዘሎ። ካበይ ጀሚሩ ተልኩምኒ? ምክንያቱ market ኣብዚኣ liquidity ወሲዱ፣ then ብላዕሊ እውን ተመሳሳሊ ብዚኣ ከባቢ እዚኣ ምስ high ምስ ፈጠረ፣ almost እዚ ወርሒ እዚ ብምሉኡ consolidate ሓሊፍዎ። So ወሳኒ ነጥቢ ዝኸውን እንታይ እዩ? Market ናበይ ገፁ መጀመርያ liquidity ይወስድ እዩ። እንተ ደኣ ንታሕቲ ኣቐዲሙ liquidity ተወሲዱ market ንላዕሊ ክወፅእ እዩ ማለት እዩ። ከምዚ ዓይነት ኣንፈት ክህልወና እዩ። እንተ ደኣ ኣቐዲሙ ብላዕሊ liquidity ተወሲዱ ከዓ፣ interest rate እንተዘይቆሪፆሞ ብፍላይ ኣብ DXY market ንታሕቲ ንውሕ ዝበለ ግዜ ክህልወና እዩ ማለት እዩ። But ኣብዚ trade ኣይንገብርን ኢና። So እዚ ክንኣልዮ ኢና። እቲ ኣብቲ ናይ weekly ስእሊ ናትና ጥራይ ከነተኩር ኢና ማለት እዩ። Normally ኣብ ግምት ክትእትዎ ዘለኩም ብላዕሊ እዚ ዘለና buy side liquidity፣ ብታሕቲ ግን already ነጊረኩም እየ። ናይ ኣብ weekly ዝረኣናዮ sell side liquidity ኢና ዝያዳ ተኩሮ ክንገብር። ምክንያቱ ዝኾነ gap or imbalance ይፈጥረልና የለን። ዝኾነ imbalance እንተ ደኣ market ተዘይፈጢርልና ኸ ኣብ external liquidity ኢና ኣድህቦ ንገብር ማለት እዩ። So ኣብ daily ዝኾነ ስእሊ የለን። ገለ ሓደ ርጉፅ ነገር እንተሃልዩ market ብላዕሊ internal liquidity ኣኽቢሩ ንታሕቲ ወርድ ከም ዘሎ እዩ ዘርእየና ዘሎ። ዋላ እኮ market ብ body ኣብዚ close ኣይግበረልና ማለት እዩ። So ንታሕቲ ከም ዝቕፅል ርጉፅ ዝኾነ confirmation የብልናን፣ ንላዕሊ ከም ዝወፅእ እውን confirmation የብልናን እዩ ማለት እዩ። So ናበይ ክንከይና? ናብ 4 hour ተኸይድና ዝያዳ እቲ ስእሊ ክንፅረልና ኢና። ሕጂ ኣብ 4 hour ይሓይሽ። ከም ትሪእዎ ዘለኹም market sure ኮይኑ ኣሎ፣ ንታሕቲ ይወርድ ነይሩ market፣ ዝተወሰነ መልክዑ ወፂኡ buy side liquidity ወሲድልና, which is here, and then ድሕሪኡ ንታሕቲ ምውራድ ቀፂሉ ዘሎ። ዋላ እኮ ብታሕቲ ናይ ቀረባ sell side liquidity ተሃለወና፣ ድሕሪኡ እውን market ብዙሕ ዘይተንቀሳቐሰ፣ ግን ብሓፈሻ እዚ ሰሙን እዚ ነዛ sell side liquidity እዚኣ target ክገብር እዩ ማለት እዩ። The reason why ተልኩምኒ፣ ምክንያቱ DXY ንላዕሊ ዝተወሰነ መልክዑ ክምለስ ኣለዎ። ምክንያቱ DXY እንተ ደኣ ተመሊስና ተሪእናዮ ኣብ 4 hour ከም ትሪእዎ ዘለኹም ብጣዕሚ ንታሕቲ ወሪዱ ዘሎ፣ then ዝተወሰነ መልክዑ ክወፅእ እዩ። ምክንያቱ interest rate ኣይወሰኹን፣ ስለ ዘይወሰኹ እዮም DXY ንታሕቲ ወሪዱ። ምክንያቱ ኣብ ቀፃሊ interest rate ክቁረፅ ተኽእሎታት ኣሎ ኢሎም ስለ ዝሓሰቡ እዮም ማለት እዩ። So ግን still interest rate high እዩ ዘሎ። So interest rate high እዩ ዘሎ ክንብል ከለና ከዓ DXY ዝተወሰነ መልክዑ ሓይሊ ክረክብ እዩ፣ ድሕሪኡ ክወርድ እዩ ዝብል መፅናዕቲ እዩ ዘለና። So then ናብ gold ክንምለስ፣ ናብ gold ተመሊስና ከዓ ከም ትሪእዎ ዘለኹም ዝተወሰነ መልክዑ ንላዕሊ ክወርድ እዩ። DXY ብታሕቲ ናይ weekly liquidity ክወስደልና expect ከም ንገብር ዘለና ነጊረኩም ነይረ። Then ናትና ስእሊ ከመይ እዩ ክኸውን ኣብ gold ንዝብል hopefully ዝኾነ ንፁር ኣይኮነን፣ ንመእተዊ ዝኸውን ዓይነት ኣይኮነን ዘለና። But ከምዚ ገርና ተሪእናዮ እቲ market structure ንታሕቲ ስለ ዘሎ ማለት እዩ፣ ን sell ማለት እዩ ኣብ 61% ዘሎ ናይ ፊቦናቺ ናትና ከባቢ ተመፂእልና መእተዊ ክንደሊ ንኽእል ኢና። Or ብላዕሊ buy side liquidity ተወሲድልና እውን ፅቡቕ ንታሕቲ ንክወርድ ተኽእሎታት ክህልወና እዩ ማለት እዩ። ንላዕሊ ኸ ንዝብል ከም ዝነገርኩኹም external liquidity ኢኹም ን buy እንተ ደኣ ክትገብሩ ተኾንኩም፣ ምክንያቱ market structure ንታሕቲ ከሎ buy ክትገብር ተኾንካ ምኸዓ ዝኾነ imbalance ዘይሃሊ ና external liquidity ኢና target ክንገብር ዘለና። External liquidity ክንብል ከለና ከዓ ንኣብነት market ነዚ liquidity እዚ ተወሲድዎ፣ ካልእ liquidity ኣበይ ኣለና? ካልእ ንፁር ዝኾነ liquidity ኣብ ዘለና ከም ትሪእዎ ዘለኹም sell side liquidity ማለት እዩ። Sell side liquidity ምስ ወሰደ ማለት እዩ። Sell side liquidity ኣለና ኣብዚ፣ ካልእ እውን ኣለና እዩ፣ ኣብዚ እውን ኣለና እዩ ከም ትሪእዎ ዘለኹም። ስለዚ ነዚኣቶም sell side liquidity ብዝወሰደ ቁፅሪ ዝተወሰነ መልክዑ ንላዕሊ ክምለስ ስለ ዝኽእል ትሬድ ክንገብር ንኽእል ኢና ንባይ መልክዑ። እንተ ደኣ ማርኬት ንታሕቲ ብፍላይ ከዓ ሂር ተሰቢርልና ማለት እዩ፣ ኦፕን ምስ ገበረ ሶኒ ወሪዱ ሴል ሳይድ ሊኩዊዲቲ ናይ ረብዕ ተወሲድልና፣ ደን ሙሉእ ብሙሉእ ኢንተርናል ሊኩዊዲቲ ክህልወና እዩ። እዚ ማለት ከዓ ማርኬት ነዚ ፊቦናቺ ናትና ንታሕቲ ቁሩብ ከነቕርቦ ክኸውን እዩ። Which is ከምዚ ጌርና ክነቕርቦ ኢና። ደን ናብ ኢንተርናል ሊኩዊዲቲ ብዝተመልሰ ቁፅሪ ታርጌት እናገበርና ናብ ኢንተርናል፣ ናብ ኤክስተርናል ሊኩዊዲቲ፣ ናብዞም ኣብዚ ዘለዉ ሴል ሳይድ ሊኩዊዲቲ ክሳብ ናይ ዝሓለፈ ወርሒ ሊኩዊዲቲ ዝወስድ ታርጌት ክንገብር ንኽእል ኢና። ኦር ናብቲ ናትና ቢሪሽ ትረንድ ክንቅፅል ንኽእል ኢና ማለት እዩ። ደን ድሕሪኡ እዚ ኮንሶሊዴሽን ሊኩዊድ ምስ ወሰደ ግን ጎልድ there is ተኽእሎታት ክህሉ እዩ። ምክንያቱ ክሳብ ወርሒ 9 ዘሎ ናይ ኢንትረስት ሬት ምቑራፅ ዜናታት ስለ ንሰምዕ፣ ደን ድሕሪኡ ማርኬት ንላዕሊ ናይ ምውፃእ ተኽእሎታት ክህሉ እዩ። ኢንትረስት ሬት ናይ ምውሳኽ ተኽእሎታት እንተ ደኣ ተተዛሪቦም ከዓ ጎልድ ንታሕቲ ምውራዱ ክቕፅል እዩ። At the same time ኢራን ምስ ኣሜሪካ ስምምዕ ተገይሮም እውን ንታሕቲ ምውራዱ ክቕፅል እዩ። ምክንያቱ ሰላም ስለ ዝኸውን ኢንቨስተራት ካብ ጎልድ ንላዕሊ ናብ ሪስክ ዘለዎ፣ ጎልድ ስለ ዘይንቀሳቐስ ኤርኒንግ ኣይከፍልን እዩ፣ ዲቪደንድ የብሉን፣ ኢንትረስት ሬት ኣይከፍልን እዩ። ጎልድ መቐመጢ ገንዘብ ጥራይ እዩ፣ ወይ ምስ ወሰኸ ጥራይ ኢኻ ትኸስብ ማለት እዩ። ሶ ኣብዚኦም ናብ ቢትኮይን ናብ ስቶክ ኢንቨስተራት ስለ ዝወፍሩ ጎልድ ቢሪሽ ናይ ምዃን ተኽእሎታት ኣለዉ እዩ ማለት እዩ። Yeah, so thank you guys። ብጣዕሚ ፅቡቕ ናይ ትሬዲንግ ግዜ ይምነየልኩም ማለት እዩ። I hope so በዚ ዝሰራሕኩልኩም መፅናዕቲ ገንዘብ ክትሰርሑ፣ ገንዘብ ሰሪሕኩም ኣብ ኮመንት ናትኩም ሓጋዝነት ናይዚ መደብ ክትገድፉለይ ማለት እዩ። እንተ ደኣ ፅቡቕ ኮይኑ ተረኺብኩምዎ እዚ መደብ፣ ኩሉ ግዜ ከም ዝብለኩም እዚ ቻነል ክዓቢ ኣለዎ። ኢንተርናሽናሊ ቶቶ ትሬድስ ኤክስፓንድ ናይ ምግባር ሓሳብ ኣለና እዩ። ቢግ ድሪም፣ ዝዓበየ መፃኢ ክንሃንፅ ንኽእል ኢና ምሳኻትኩም ኮይና ዝብል እምነት ናይ ቲም ስራሕ እዩ ዘለና ማለት እዩ። ሶ ኩሉ ግዜ ላይክ ኤንድ ሰብስክራይብ ግበሩ፣ ሓሳብኩም ኣብ ኮመንት ግደፉልና ኢኹም ማለት እዩ። ኣብ ኮመንት እውን ናይ ሓሳብ ፎሩም ኣለና እዩ። እዚ ማለት ንቶቶ ትሬድስ ኢንተርናሽናሊ ናትና ዓብላልነት፣ ፀላውነት፣ ኣፍራይነት ን ቤስት ዝበሃል ኣገልግሎት ንዓኻትኩም ንኸነቕርበልኩም እንታይ ክንውስኽ ንኽእል ኣብቲ ፎሩም እውን ክትመልኡ ትኽእሉ ኢኹም። ደጊመ ስለ ምክትታልኩም ኣመስግን። ተስፋ ኣለኒ ንግዜኹም ዝምጥን ኢንፎርሜሽን ሓበሬታ ረኺብኩም ክትኮኑ። ደጊመ ሰናይ ናይ ትሬዲንግ ግዜ ማለት እዩ። Thank you.